ናብ ክብርቲ ሓፍተይ፣ ብመጀመርታ ካብ እግዚኣብሔር ኣቦናን ካብ ጐይታና ኢየሱስ ክርስቶስን ጸጋን ሰላምን ምሳኺ ይኹን። ከምቲ ነፍስኺ ዝጸዓየት ብኹሉ ደሓን ክትህሉን ክትጥዕን እምነየልኪ ኣለኹ። ክብርቲ ሓፍተይ፣ ንስኺ ብደም እቲ ኣበርን ርኽሰትን ዘይብሉ ገንሸል፣ ብኽቡር ደም ክርስቶስ እምበር ብጠፋኢ ነገር፣ ብብሩር ወይስ ወርቂ ዘይደሓንኪ ውሉድ እቲ ህያው ዝኾነ ኣምላኽ ኢኺ። ንስኺ ኣብ ዓይኒ እግዚኣብሔር ኣዚኺ ክብርቲ ኢኺ። ኣምላኽኪ ድማ ሓይልኺ እዩ። ዋጋኺ ካብ ክቡር ዕንቂ ኣዝዩ ይኸብር። ዓለምን እቲ ኣብኣ ዘሎ ኩሉ ብልጭልጭ ተሓሪጁ ንዋጋ ናይ ህይወትክን ነቲ ናትኪ ክብረትን ክመዝኖ ኣይክእልን እዩ። ዋጋ ናይ ህይወትኪ ብቑጽሪ ኣይብጻሕን እዩ። ኣብ ልቢ ኣምላኽ ተሓሲብኪ፣ ኣብ ኣዒንቱ እውን ብልጽትን ክብርትን ስለ ዝኾንኪ፣ ንዘለኣለም ኣምላኽ መንበሪኺ ክኸውን እዩ። እግዚኣብሔር ኣብ ስርሑ ኣይጋገን እዩ። እቲ ቅዱስ ጽሑፍ ከም ዝብሎ፣ መስተንክርን ድንቅርን ገይሩ እዩ ፈጢሩኪ። ንስኺ ኣዚኺ ጽብቕቲ ኢኺ። እግዚኣብሔር ዝሓስበልኪ ዘሎ ሓሳብ ብፈልጦ እዩ። መፈጸምታን ተስፋን ክህበክስ ሓሳብ ደሓን እምበር ናይ ክፉእ ኣይኮነን። ሓሳባቱ ንዓኺ ክንደይ ክቡር እዩ፣ ቁጽሩስ ክንደይ ዓቢ እዩ፣ እንተ ትቖጽርዮ ካብ ሑጻ ይበዝሕ። ጸላኢ ብኽፍኣት ኣብ ልዕሌኺ ተንሲኡ ንእምነትኪ ምእንቲ ከይብድልሲ፣ እግዚኣብሔር ጐይታ ሰራዊት ከምዚ ይብል ኣሎ፣ እቲ ንዓኺ ዝትንክስ መርዓት ዓይኑ እዩ ዝትንኪ። ክብርቲ ሓፍተይ፣ ነፍስኺ ኣይተውድቒ። ዕውትን ፈራይትን ክትኮኒ እዩ ኣምላኽ ዝደልየኪ። ንስኺ ከምታ ኣብ ጥቓ ማይ እተተኽለት፣ ሱራ ኣብ ሩባ ኣቢሉ ዘሳፍሕ ኦም ኢኺ። ዋዒ እንተ መጽኣ ኣይትፈርህን፣ ቆጽላ ኸኣ ለሚዑ ይነብር። ብዓመት ድርቂ ኣይትነክርን፣ ካብ ምፍራይ እውን ኣይተቋርጽን። ክትልምልሚ፣ ፍረ ክትፈሪ ኢኺ፣ ፍሬኺ ድማ ነባሪ ክኸውን እዩ። ሓፍተይ ናተይ፣ ብዙሕ ኣሎ ኣብዛ ዓለም ከጨንቐኪ ዝትንስእ፣ ግን ኣጆኺ፣ ከምቲ ክርስቶስ ንኹሉ ዝሰዓሮ፣ ንስኺውን በቲ ንሱ ዝህበኪ ሓይሊ ንኹሉ ክትክእልዮን ክትስዕርዮን ኢኺ። ተስፋ ከም ዘይብልኪ ኣብ ጸልማት ኮንኪ ንበይንኺ ከይትነብዒ። ኣምላኽ ኣብ ሓዲግ ኣይሓድግን እዩ፣ ልዕሊ ዓቕሚ ክትፍተኒ ድማ ኣይሓድገክን እዩ። ጾርኪ ናብ እግዚኣብሔር ደርብዮ፣ ንሱ ክድግፈኪ እዩ። ንጻድቕ ሰንከልከል ክብል ከቶ ኣይሓድጎን እዩ። ነቲ ሓይሊ ዘይብሉ ከመይ ዝበለ ሓገዝ ሓገዝካዮ፣ ነቲ ጽንዓት ዝሰኣነ ቅልጽሙን ኣድሓንካዮ ከም ዝብል እቲ ህያው ቃል ኣምላኽና፣ ንሱ ዓቕሚ ክኾነኪ እሞ ንኹሉ ሓልዮትኪ ናብኡ ደርብዮ። ነቲ ጤለ በድው እትወልደሉ ግዜ ዶ ትፈልጦ? ነቲ ዒራ ኣብ ቅልውላው እትተሓዘሉ ግዜኸ ተመልኪትካዮ ዶ ኣለኻ? ነቲ ምብጻሕ ኣዋርሕን ዶ ትቖጽሮ? ነቲ ንሳተን ዝወልዳሉ ግዜ ትፈልጦ ዶ? ብርክኽ ኢለን ይወልዳ፣ ካብ ጻዕረን ከኣ ይዓርፋ ከም ዝብል ቃል ኣምላኽ፣ ንስኺ እውን ብርክኽ ኢልኪ ንኹሉ ጾርኪ ብጸሎት ጌርኪ ናብ ጐይታ የሱስ ደርብዮ። ንሱ ሓይልኺ እዩ እሞ ብምሉእ ልብኺ ንኣምላኽ ድለዮ። ንዕኡ ዝጨንቆ ስለ ዘየሎ ድማ ካብ ኩሉ ጻዕርኺ ከዕርፈኪ እዩ። ኣብ ዓቐበትን ቁልቁለትን ኣምላኽ ከም ዝጾረኪ፣ ሕጂ እውን ብህይወት ክሳዕ ዘሎኺ ክስከመክን ክጸረክን እዩ። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ድማ ንልብኽን ሓሳብክን ብክርስቶስ የሱስ ክሕልዎ እዩ። ክብርቲ ሓፍተይ፣ ነቲ ክቡር ህያብ ናይ ኣምላኽ ዝኾነ ግዜኺ ብኸንቱ ከየጥፋእኪ ብጥበብን ብምስትውዓልን ተጠቐምሉ። ንኹሉ መዓልታዊ ስራሕኪ ብትግሃት ክትፍጽምዮ ተጋደሊ። ምስ መላገጽቲ ኣብ መንበር ትህኪትን ሕሜትን ተቐሚጥኪ፣ ብክትዕን ብዘባእስ ዘረባን ሓሚምኪ ግዜኺ ብኸንቱ ከይተጥፍእዮ ተጠንቀቒ። ብህክቲ ኢድ እናዓየኺ ኣብ ክብረት ዘይብሉ ጎደና ከይትመላለሲ ሓደራ እብለኪ። ሕቖኺ ብሓይሊ ተዓጢቕኪ፣ ቀላጽምኪ ኣበርቲዕኺ ብትግህቲ ኢድ ዕየዪ። በቲ ክቡር ግዜኺ ንኣምላኽ ኣኽብርዮ። ፍቅርቲ ሓፍተይ፣ ጻዕርኺ ብጎይታ ከንቱ ከም ዘይኮነ ፈሊጥኪ፣ ብዕዮ ጎይታ ጽንዕቲ ዘይትነቓነቒ፣ ብኹሉ ግዜ ዕዝዝቲ ኩኒ። ፍረ ግብርኺ ክትበልዒ ኢኺ እሞ፣ ንሰናይ ግብሪ ኣይትሰልኪ። ጸጋ እግዚኣብሔር ኣምላኽና ኣብ ልዕሌኺ እዩ። ንሱ ድማ እሙን ስለ ዝኾነ፣ ንተግባር ኣእዳውኪ ከስልጦ እዩ። እግዚኣብሔር ኣምላኽና እሙን እዩ፣ ብትገብርዮ ዘበለ ኩሉ ድማ ምሳኺ ኣሎ። ክብርቲ ሓፍተይ፣ ብዙሓት ኣለዉ ንገንዘብ ዝሰግዱሉን ናቶም ካህንን ዝገብርዎ። ንስኺ ግን ኣምላኽ በይኑ ንህይወትኪ ክብሕቶ ኣፍቅድሉ። ልብኺ ከይሽፍት፣ ብሓላፊ ነገር ከይሰድዕ፣ ዘይጠቅም ረብሓታት እውን ምእንቲ ከይዕውረክስ፣ ሓፍተይ ናተይ፣ ፍትወት ገንዘብ ንልብኺ ከይማርኾ ተጠንቀቒ። ብምሉእ ልብኺ ብእግዚኣብሔር ተኣመኒ፣ ኣብ ልቦናኺ ኣይትጸግዒ። እቲ ጽሑፍ ከም ዝብሎ፣ እቲ ፍቕሪ ገንዘብሲ ሱር ኩሉ ክፍኣት እዩ እሞ፣ ገሊኦም ንዑ እናተመጣጠሩ ካብ እምነት ዘንበሉ፣ ናብ ርእሶም እውን ብዙሕ ስቓይ ኣምጽኡ። ስለዚ ገንዘብ ጣዖት ኮይኑ ንልብኺ ከይሕዞ እሞ፣ ነታ ናይ ዘለኣለም ህይወት ብጎይታ የሱስ ዝረኸብክያ ኣኽሊል ከይዝርፈኪ መሊሰ ከዘኻኽረኪ ይፈቱ። ኣብ ናይ ስስዐ መፈንጠራ፣ ናይ ርኽሰት መሓለኻን ኣብ ክብረት ዘይብሉ ቀይድታት ህይወትኪ ከይትኣቱ ንፍትወት ገንዘብ ካባኺ እለይዮ። ንኽልተ ጎይቶት ክግዛእ ዝኽእል የልቦን። ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ከኣ ነቲ ሓደ ተኣዚዙ ነቲ ሓደ ይንዕቕ። ንኣምላኽን ንገንዘብን ክትግዝኢ ኣይኮነልክን እዩ። ስለዚ ንእግዚኣብሔር ኣምላኽኪ ብምሉእ ልብኽን ብኹሉ ነፍስኽን ብኹሉ ሓይልኽን ብኹሉ ሓሳብክን ኣፍቅርዮ። ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ከኣ ይጸንዕ እሞ፣ ሓሳብኪ ኣብቲ ክርስቶስ ዘለዎ ይኹን። መዝገብኪ ኣብ ዘለዎ፣ ኣብኡ ድማ ልብኺ ኣሎ። ስለዚ ብልዒ ኣብ ዘይበልዖ፣ ነቐዝ ኣብ ዘየንቅዞ፣ ሰረቕቲ ኲዒቶም ኣብ ዘይሰርቅዎ ኣብ ሰማይ ደኣ መዝገብ ግበሪ እምበር፣ ብልዒ ኣብ ዝበልዖ፣ ነቐዝ ኣብ ዘንቅዞ፣ ሰረቕቲ ኲዒቶም ኣብ ዝሰርቅዎ ኣብ ምድሪ ንዓኺ መዝገብ ኣይትግበሪ። በቲ ክንሕጎስ ኢሉ ኩሉ ብልግሲ ዝሃበና ኣምላኽ እምበር፣ በዚ ሓላፊ ሃብቲ ከይትእመኒ፣ ክርስቶስ ንዓኺ እኹል እዩ። እቲ ናቱ ህላውነት ድማ ካብ ወርቅን ብሩርን ኣልማዝን ይበልጽ። ክብርቲ ሓፍተይ፣ እግዚኣብሔር ንትሑታት ጸጋ ይህብ እዩ እሞ፣ ብምሉእ ልብኺ ተገዝእዮ። ናቱ ህላውነትን ሞገስን እትብህግዮ ጽባቐ ይኹን። ዓለም ጉልባብኪ ቀሊዓ ክብረትኪ ኣተሕስሮ እሞ፣ ንመገዳ ኣይትብሃግዮ። ስልማትኪ ደጋዊ ዘይኮነ ውሽጣዊ ስልማት ይኹን። ንሱ ድማ እቲ ብቅድሚ ኣምላኽ ክቡር ዝኾነ ለዋህን ህዱእን መንፈስ ይኹን እምበር፣ እቲ ናይ ስሩሕ ርእስን ናይ ስልማት ወርቂ ምእሳርን ናይ ዘጌጸ ክዳውንቲ ምኽዳን ኣፋዊ ነገር ኣይኹን። ብህይወትኪ ንኣምላኽ ኣኽብርዮ። ንእግዚኣብሔር እትፈርህ ሰበይቲ ትነኣድ እያ እሞ፣ እቲ ናትካ ሃቐና ኣምላኽ ከመይ ኣብ ህይወተይ ይኸብር ዝብል ይኹን። ክዳንኪ ቀሊዕኪ፣ ካብ ፍቕሪ ኣምላኽ ኣርሒቕኪ፣ ኣብ መንገዲ እተን ንኣምላኽ ዘይኽብራ ኣይትመላለሲ። እቶም ከም ገበርቲ እከይ ገይሮም ዝሓምዩኺ ዘለዉ፣ ንሰናይ ግብሪ ክርእዮም፣ በታ መዓልቲ ሓተታ ንኣምላኽ ምእንቲ ከመስግንዎ፣ ኣብ ማእከል ኣህዛብ ኣካይዳኺ ኣጸብቒ። ኣብዚ ደፋርን ትዕቢተኛን ወለዶ፣ ብኹሉ ወገን ንኣምላኽ ዘኽብር ህይወት ክትመርሒ የተባብዓኪ። እዚ ወለዶ እዚ ደፋር ዝዓይኑ፣ ኩሩዕ ዝቖላሕትኡ ወለዶ እዩ እሞ፣ ነቲ ክቡር ኣካላትኪ ኣብ ናይ ረኣዩኒ ዕዳጋ ኣይተውርድዮ። ዓለም ንዓይ ረኣዩኒ እናበለት እያ ትደርፍ እሞ፣ ንዓለም ወይስ ነቲ ኣብ ዓለም ዘሎ ኣይትፍተዊ። ነቲ ኣሻቓልን ኣሰካፍን ጠገለ ዘይብሉ ኣከዳድና ኣብ ደቂ እተን ዘይእዙዛት ንዝረኤ ኣይትብሃግዮ። ንስኺ ቤት መቕደስ እቲ ህያው ኣምላኽ ኢኺ እሞ፣ ነቲ ዝጠብቀኪ ሓጢኣት ኩሉ እንዳርሓቅኪ ንኣምላኽ ኣብ ስጋኺ ኣኽብርዮ። ብርዝነት ክትመላለሲ፣ ብሰናይ ግብሪ ድማ ክትስለሚ ናተይ ጸሎት እዩ። ብኽቡር ደም ጎይታ የሱስ ዝተዓደግኪ ጓል እቲ ዘይሓልፍ ዘለኣለማዊ ኣምላኽ ኢኺ። ጓል ንጉስ ኢኺ እሞ ወስኽሉ እቲ ርዝነትኪ። ከመይሲ ጓል ንጉስ ረዛን እያ። ስለዚ ብርዝነት ተመላለሲ። ናይዚ ምድሪ ደቂ ንጉስ እኳ ክሳዕ ክንድዚ ካብ ረዘናን ካብ ተኸብራን፣ ንስኺ ጓል ንጉስ ነገስታት፣ ጓል እቲ ኣምላኽ ኣማልኽቲ ደኣ ክሳዕ ክንደይ ክትከብርን ክትረዝንን ዘይግብኣኪ። ክብርቲ ሓፍተይ፣ ኣብዚ መወዳእታ ዘመን ንነብር ከም ዘለና ኣጸቢቕኪ ከተስተውዕልን ክትፈልጥን ከዘኻኽረኪ ይፈቱ። ምድሓን ካብቲ ዝኣመንናሉ ግዜ ሕጂ ናባና ኣዝዩ ቀሪቡ ኣሎ እሞ፣ ሕጂ ካብ ድቃስ እትበራበረሉ ግዜ ከም ዝበጽሐ ነዛ ዘመን ፍለጥያ። ዓለም ከይትጥብረክን ከይተታልለክን ብምስትውዓል ተመላለሲ። ህይወት ብሓላፊ ንብረት ኣይትምዘንያ። ኩሉ ናይዛ ዓለም ዘንጸባርቕ ብሉጽ ዝመስል ነገራት ሓላፊ እዩ። ኩሉ ስጋ ከም ሳዕሪ፣ ኩሉ ክብሪ እውን ከም ዕምበባ መሮር እዩ። ሳዕሪ ይነቅጽ፣ እቲ ዕምበባ ይረግፍ፣ ቃል እግዚኣብሔር ግና ንዘለኣለም ይነብር። ስለዚ ነቲ ቃል ህይወት ዝኾነ ክርስቶስ ኣብ ህይወትኪ ቀዳማይ ስርዕዮ። ቅንያቱ ክፉእ እሞ፣ ግዜ ዓዲግኪ ከም ለባም እምበር ከም ዓሻ ዘይኮነ፣ ከመይ ብጥንቃቐ ከም ትመላለሲ ተመልከቲ። ኣብ ማእከል እዚ ቄናን ጠዋይን ውሉድ እዚ መንቅብ ዘይብልኪ፣ ግርህትን ሕፍቲ ዘይብልኪ ውሉድ ኣምላኽ ኮንኪ ተመላለሲ። እዛ ሕጂ ዘለናያ ዓለም ብኽፉኣትን ዝሙትን ተታሒዛ ካብ ኣምላኽ ኣዝያ ርሒቓ ኣላ። ብዙሓት ድማ ካብ ኣምላኽ ርሒቖም ምንዝር፣ ርኽሰት፣ ዕብዳን፣ ኣምልኾ ጣኦት፣ ጥንቆላ፣ ጽልኢ፣ ባእሲ፣ ቅንኢ፣ ቁጥዓ፣ ሻራ ምፍልላይ፣ ዝርግርግ፣ ቅንኣት፣ ቅትለት፣ ስኽራን፣ ጓይላ ዝመልአ ህይወት ሒዞም ይመላለሱ ኣለዉ። እቶም ከምዚ ዘመሰለ ዝገብሩ ንመንግስቲ ኣምላኽ ከም ዘይወርስዋ ፍለጢ። ብዙሓት ንጎይታ የሱስ ብግህዶ እናኸሓድዎ፣ ምስዚ ትእምርቲ ዝደሊ ክፉእን ዘማን ወለዶ ብድፍረት ይመላለሱ ኣለዉ። ክብርቲ ሓፍተይ፣ ዘመንኪ ኣለልዮ፣ ንመንገዲ እቶም እኩያትን ሓጥኣንን ድማ ኣይትብሃግዮ። ካብዚ ቄናን ወለዶ እዚ ድሓኒ እሞ፣ ካብቲ ዝመጽእ ቁጥዓ ኣምላኽ ከተምልኺ ኢኺ። ኣምላኽ ኣይዕሾን እዩ። እግዚኣብሔር ንኸተማታት ሶዶምን ጎሞራን ሓሙኽሽቲ ገይሩ ንምግምጣል ፈረደን። ግናኸ ነቲ ብኣበስኦምን ብርኹስ ንብረቶም ዝስቀ ዝነበረ ሎጥ ጻድቕ ከም ዘድሓኖ፣ ንዓኺ እውን ካብዛ ካብ ርኽሰት ሶዶምን ጎሞራን ንላዕሊ እትፍጽም ዘላ ዓለም ከድሕነክን ክስውረክን እዩ። ክብርቲ ሓፍተይ፣ ክሳዕ ምጽኣት ጎይታ ተዓገሲ። እንሆ ሓረስታይ ነቲ ክቡር ፍረ ምድሪ ይጽበዮ። ኣኸዛን ማይ ጽባሓትን ክሳዕ ዝረክብ እውን ይዕገስ እዩ። ንስኺ ኸኣ ምጽኣት ጎይታ ቀረባ እዩ እሞ ተዓገሲ። ልብኺ እውን ኣጽንዒ። እቲ ዘበገሰኪ ኣምላኽ ንሱ እሙን ስለ ዝኾነ ናብቲ ትዓርፍሉ ወደብ ከብጽሓኪ እዩ። ክብርቲ ሓፍተይ፣ ኩላትና ብብዙሕ ነንደልህጽ ኢና እሞ፣ ኣብ ግዜ ድኻምኪ ናብ ጎይታ ተመሊስኪ ንንስሓ ዝበቅዕ ፍረ ግበሪ። ብምሉእ ልብኺ ናብ ጎይታ ተመለሲ። ኣምላኽ ቅዱስ እዩ፣ መላእኽቲ ከይተርፉ ከማን ደፊሮም ክጥምትዎ ኣይክእሉን እዮም። ስለዚ ንስኺ ድማ ብቕድስና ተመላለሲ። ሽዑ ካብ ገጽ እግዚኣብሔር ዘመን ዕረፍቲ ክመጸልኪ እዩ። ብትሪ ዝመላለስን ዘይንሳሕ ልብን ዘለዎ ሰብ ብመዓልቲ ቁጥዓ ምግላጽ ቅኑዕ ፍርዲ ወዲ ኣምላኽ ዝወርድ ቁጥዓ ኣብ ርእሱ ይእክብ እዩ እሞ ምስ ሓጢኣት ዝምድና ኣይትግበሪ። ካብ ኣምላኽ ክፈልየኪ ዝኽእል ዋላ ሓደ የለን። ሓጢኣት ግን ኣብ መንጎኽን ኣብ መንጎ ኣምላኽን ኮይኑ ክፈላልየኪ ይኽእል እዩ እሞ ነቲ ኩሉ ዝጠብቀኪ ሓጢኣት ካባኺ ኣርሕቕዮ። ክብርቲ ሓፍተይ፣ ካብ ትምኒት ጉብዝናን ካብ ፍትወት ስጋን ርሓቒ። ከምቲ ንሱ ኣብ ብርሃን ዘሎ፣ ኣብ ብርሃን እንተ ተመላለስና ግና ነንሕድና ሕብረት ኣሎና። ደም የሱስ ክርስቶስ ወዱ እውን ካብ ኩሉ ሓጢኣትና የንጽሃና እዩ። እቲ ኣብ መስቀል ዝፈሰሰ ክቡር ደም ጎይታ የሱስ ካብ ኩሉ ሓጢኣትኪ ከጽርየኪ ብቑዕ እዩ። እቲ ለዋህን ድንጋጸን ዝኾነ ኣምላኽ ድማ ንዓመጻኺ ክምሕር እዩ እሞ ንሓጢኣትኪ ድሕሪ ደጊም ኣይክዝክሮን እዩ። ኣምላኽ ህያው እዩ። ጻዕዳ ክዳን ከዲኑ ስለ ስሙ ኢሉ ብመገዲ ጽድቂ ክመርሓኪ እዩ። ክብርቲ ሓፍተይ፣ ተስፋኺ ከንቱ ኣይኮነን እሞ ብጎይታ የሱስ ደስ ይበልኪ። ብዙሕ ኣሎ ንድሕሪት ዝጎተክን ንተስፋኺ ክትንክፍን ዝመጽእ፣ ግን ኣጆኺ፣ ኣብ ኣምላኽ ተስፋ ምግባር ሰናይ እዩ። ኦም ከማን ተስፋ ኣለዎ፣ እንተ ተቖርጸ እኳ መሊሱ ይጥጥዕ፣ ውልዶታቱ ኸኣ ኣይውዳእን እዩ። ስሩ ኣብ ምድሪ እንተ ኣረገ፣ ጉንዱ ኣብ መሬት እንተ ሞተ፣ ብጠሊ ማይ ይጥጥዕ፣ ከም ሓድሽ ተኽሊ ኮይኑ ጨናፍር ይገብር። ገረብ እኮ ክሳዕ ክንድዚ ተስፋ ካብ ሃለዎ፣ ንስኺ ደኣ እሞ ክሳዕ ክንደይ ተስፋ ዘይህልወኪ። እቲ ተስፋኽን ካብ ንእስነትኪ ጀሚሩ እምንቶኽን ዝኾነ ኣምላኽ፣ ንሱ እሙን ስለ ዝኾነ፣ ብሓይሊ መንፈስ ቅዱስ ኣዚኺ ብተስፋ ምእንቲ ክትህብትሚ፣ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ ብእምነት ክመልኣኪ እዩ። ኣብቲ ጉዕዞ ነዊሑ፣ መከራ በዚሑ ኢልኪ ተስፋኺ ዝጽንቀቐሉ እዋን፣ ኣምላኽና ኣምላኽ ህያውያን ስለ ዝኾነ ክረድኣክን ክበጽሓክን እዩ። ሓፍተይ ናተይ፣ ከይትጉሂ፣ ተስፋኺ ድማ ምእንቲ ከይምህምን ንዘይሰምዑን ንዘይረድኡን ኣይትለምኒ። ጎይታ የሱስ ኣብ ዙርያኺ ከም ዋልታ እዩ። ክብርኽን ንርእስኺ ልዕል ዘብላ ንሱ ስለ ዝኾነ፣ ብተስፋ ተሓጎሲ፣ ብጸበባ እውን ተዓገሲ። ትጽቢትኪ ኸኣ ከንቱ ኣይክኸውንን እዩ እሞ፣ ልብኺ ኩሉ መዓልቲ ፍርሃት እግዚኣብሔር ይሃልዎ እምበር፣ ብሓጢኣተኛታት ኣይትቕንኢ። እግዚኣብሔር እቲ ጎይታ ሓይልኺ እዩ፣ ንሱ ነእጋርኪ ከም ናይ ኢራብ ይገብረን፣ ኣብቲ በሪኽ ቦታ እውን ከመላልሰኪ እዩ። እቲ ካብቲ ተመንን ዕንቅርቢትን ዘሎ ግብ ዝበለ ጸልማት ዘውጽኣኪ የሱስ፣ ሕጂ እውን ናትኪ ዋልታን መዕቆብን እዩ። እቲ ንረድኤትኪ ኣብ ደበናታትን ሰማያትን ዝተወጥሐ ኣምላኽ ዝመስሎ ስለ ዘየለ፣ ሰይፍታቱ መሊሑ ንኹሎም ጸላእትኺ ክቐጽዖም እዩ። ንኣኺ ክወግሉ እተሰርሐ ኣጽዋር ኩሉ ኣይክጠቅምን። ነቲ ንፍርዲ ዝትንስእ ኩሉ ልሳን ድማ ክትረትዕዮ ኢኺ። ኣቤት ክንደይ ተዓዲልኪ! ብሓቂ ሳህልን ምሕረትን ብኹሉ ዕድሜኺ ክስዕባኺ እየን። ኣብ ቤት እግዚኣብሔር ከኣ ንዘለኣለም ክትነብሪ ኢኺ። ክብርቲ ሓፍተይ፣ ደጊም ኣጆኺ። ጎይታ ንዓለም ስዒርዋ እዩ እሞ፣ ንስኺ እውን ክትስዕርያ ኢኺ። ናብቲ ሕንጹጽ ዕላማ ኣቢልኪ፣ ናብ ዓስቢ ዓወት፣ ናብ ናይ ላዕሊ ጽዋዕ ኣምላኽ ብክርስቶስ የሱስ ጉየይ። ጓል ተስፋ ሓፍተይ፣ ሓንቲ መዓልቲ ናብ ሓዳስ የሩሳሌም ኣብ ሕቕፊ ጎይታ ክትዓርፊ ኢኺ። ጎይታ ድማ እናኣቀባጠረ፣ ብለውሃት እናኣበደ፣ ንኹሉ ንብዓት ካብ ኣዒንትኺ ክደርዞ እዩ። ኣብቲ ናይ ዕረፍቲ ቦታ ድማ ንዘለኣለም ምስ ኣምላኽ ክትነብሪ ኢኺ። ነቲ ካብ ውድቀት ዘበለ ክሕልወኪ፣ ብሓጎስ እውን ብዘይ ነውሪ ኣብ ቅድሚ ክብሩ ከቑመኪ ዝከኣሎ፣ ነቲ ብየሱስ ክርስቶስ ጎይታና፣ በይኑ መድሓኒና ዝኾነ ኣምላኽ ቅድሚ ኩሉ ዘመናትን ሕጅን ንኹሉ ዘለኣለም ክብሪ፣ ግርማ፣ ሓይሊ፣ ስልጣን ይኹኖ። ኣሜን።